ዝርዝራት ዜና። ባይቶ ዞባ ደቡባዊ ቀይሕ ባሕሪ መበል 14 ምዱብ ኣኼብኡ ብ5ን 6ን ጥሪ ኣብ ከተማ ዓሰብ ኣቃኒዑ። ኣቦ ወንበር ባይቶ ኣቶ ዓሊ ኑር ዓሊ፣ ብ2015 ዝተሰላሰሉ ንጥፈታት ብዝምልከት ኣብ ዘቕረቦ ጸብጻብ፣ ሕጽረታት እናተፈወሱን ሓባራዊ መረዳእታታት እናሰረጹን ብምምጽኦም፣ ኣገደስቲ ልምዓታዊ መደባት ከም ተተግበሩ ኣረዲኡ። ኣብቲ ኣጋጣሚ፣ ጸብጻብ ዝተሳለጡ መደባት ብሓለፍቲ ክፍልታት ምምሕዳር እቲ ዞባ ክቐርብ እንከሎ፣ ህዝቢ ኣብ ምስራሕን ምጽጋንን ጽርግያታት፣ ከምኡውን ኣብ ምርጫ ኣመሓደርትን ኣካየድቲ ስራሕን ብንቕሓት ምስታፉ፣ ንዓወት ዝተወጠኑ መደባት ድርኺት ዝፈጠረ ምንባሩ በሪሁ። ጥርናፈ ህዝቢ ብምርግጋጽ፣ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ንኽዓቢ ዝተኻየዱ ጎስጓሳት እውን እወታዊ ውጽኢት ከም ዝተረኽቦም ተገሊጹ። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ርክባት ባይቶ ንገስጋሳት ልምዓታዊ መደባት ዝድርዕን ጎዳእቲ ልምድታት ዝገትእን ኣገደስቲ ውሳኔታት ዝሓልፎም ምዃኑ ብምጥቃስ፣ ኣብ ባይታ ግብራውነት ክለብሱን ውጽኢቶም ብደቂቕ ክግምገምን ከም ዝግባእ ኣገንዚቡ። ባይቶ መወዳእታ ኣብ ዝቐረቡ ጸብጻባት ዘተ ድሕሪ ምክያድ፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ንምውጋድ ኣቐዲሙ ባይቶ ዝወጸ መምርሒ ዕቱብ ምክትታል ክግበረሉ፣ ኣብ ምእዛንን ምሕያልን መንእሰያት ውህደት ኩለን ኣካላት ክዓዝዝ፣ ከምኡውን መምህራን ዝግበር ምትብባዕ ብዝለዓለ ክስራሓሉ ዝብሉን ካልኦትን ውሳኔታትን ለበዋታትን ኣሕሊፉ። ኤርትራውያን ነበርቲ ካርቱም ሱዳን ኣብ ልዕሊ ኤርትራ ንዝካየድ ዘሎ ጸለመን ተጻብኦታትን ብንቕሓት ንምምካቱን ሓቀኛ ምስሊ ሃገሮም ንምንጽብራቕን ይነጥፉ ከም ዘለዉ ብ8 ጥሪ ኣብ ዘካየድዎ ኣኼባ ህዝባዊ መኸተ ሓቢሮም። ኣብቲ ብኮሚተ መኸተ ኤርትራውያን ዞባ ካርቱም ዝተወደበ ኣኼባ፣ ብጉልባብ ሰብኣዊ መሰላት ዝቐርብ ዘሎ መሰረት ኣልቦ ዘንቀደ ክሲ፣ ንስልጡን ባህልን ክብርታትን ሕብረተሰብ ኤርትራን ሃገራዊ ትካላትን ዝጎስን ንውሁብ ኩነታት ኤርትራ ዘየንጸባርቕን ውዲት ምዃኑ ብምጥቃስ፣ ብሓያል ሃገራዊ ሓድነትን ገስጋስ ልምዓታዊ ንጥፈታትን ከም ዝፈሽል ጽኑዕ እምነቶም ገሊጾም። ኣብ ውሽጢ ሃገር ንዝካየድ ዘሎ ልምዓታዊ ንጥፈታትን ዝምዝገብ ዘሎ ቁጠባዊ ዕቤትን ንምድንፋዕ ኩሉ መዳያዊ ተሳትፎኦም ከም ዘዕዝዙ ኣረጋጊጾም። ኣብ ንኡስ ዞባ ባረንቱ ብምውሃድ ህዝብን ምምሕዳርን እቲ ንኡስ ዞባን ኣብ ምርግጋእ መነባብሮ ህዝቢ ዓቢ ፍታሕ ዘምጽኡ ዓበይቲ መደባት እዮም ተሰላሲሎም። ኣካል መብራህቱ ንዝለኣኾ ጸብጻብ ሓየሎም በረቐ ከቕርቦ እዩ። ኣብ ንኡስ ዞባ ባረንቱ ማሕበረ ቁጠባዊ ህይወት ህዝቢ ንምብራኽ ብምውሃድ ነበርትን ምምሕዳርን ዝተሰላሰሉ መደባት ዝምስገን ውጽኢት ስለ ዘመዝገቡ ብዝለዓለ ክስርሓሎም ምዃኑ ኣመሓዳሪ እቲ ንኡስ ዞባ ኣቶ ኣውሬልዮ ጃኮሚኖ ሓቢሮም። ብውህደት ህዝቢ፣ ህዝባዊ ሰራዊት፣ ኩባንያ ህንጻ ሰገንን ማሕበር ገልበጥቲ መካይን ከተማ ባረንቱን ኣድማዒ ንጥፈታት ምዕቃብ ማይን ሓመድን፣ ጽገና ብፍግረ መሬት ዝተሸርሸረ መስመር ባረንቱ ሞጎሎ፣ ከምኡውን ምትዕርራይ ኣብ ውሽጢ ከተማ ባረንቱ ዝርከብ ተበላሽዩ ዝጸንሐ ጽርግያታት ከም እተኻየደ ዝሓበረ ኣቶ ኣውሬልዮ፣ ዕዳጋታት ሃለኽትን ጥሪትን ኣሾሹ፣ ዳስን ባረንቱን ልዑል ተራ ይጻወት ስለ ዘሎ፣ ንዝያዳ ምዕባሊኡ ክስራሕ ምዃኑ ኣነጺሩ። ናይ ዲጋ ሰሪሕካ፣ ነቲ ኣገልግሎት ንማይ ንምርካብ ዝግበር ጻዕሪ፣ ከም መደባት ኣሎ ማለት እዩ። እቲ መስርሕ ግን ምስ ዓቕሚ ናይቲ ከተማ እኳ ዝኸይድ እንተዘይኮነ፣ ከም መደብ ተታሒዙ ግን ኣብ ቀጻሊ ከም ቀዳምነት ተሰሪዖም ክስርሓሎም ዝግብኦም፣ ነዚ በዚ ማእከል ናይ ባረንቱ ዝሓልፉ ወሓይዝ ከትርታት ምግባር፣ ከምኡ ድማ ኣብቲ ምቹእ ናይ ከባቢ ናይ ካብ በዓል ኮይታ ዝወርድ ሩባታት ኣብ መሓነቆ ዲጋ ጌርካ ንናይ ባረንቱ ዝመጽእ ማይ ውሕስነት ምግባር፣ ሓደ ካብቲ ክግበር ዘለዎ ተባሂሉ ዝሕሰብ ክስታይ እዩ ማለት እዩ። ኣብ መዳይ ትምህርቲ ብዝተኻየደ ጻዕሪ፣ ኣብ ምምሕዳራት ከባቢ ኮናን ዳሰን ክልተ ኣብያተ ትምህርቲ ተሃኒጸን ግቡእ ኣገልግሎት ይህባ ከም ዘለዋ ዝጠቐሰ ኣቶ ኣውሬልዮ፣ ጥዕና ህዝቢ ንኽወሓስ ዝተፈላለየ ንጥፈታት ክካየድ እንከሎ፣ ሕማም ዓሶ ንምቁጽጻር ድማ ኣስታት 40,000 ናሙስያ ብነጻ ንህዝቢ ከም እተዓደለ ኣነጺሮም። ኣብ መወዳእታ ድማ፣ ህዝቢ እቲ ንኡስ ዞባ ኣብ ርእሲ እቲ ስድራ ስዉኣት ንምንባይ ብጉልበቱ ዝገብሮ ሓገዛት፣ ኣስታት 500,000 ናቕፋ ብምውጻእ እውን ንጽጉማት ስድራ ስዉኣት ከም እተዓደለ ሓቢሮም። ነበርቲ ሓውሲ ከተማ ጢዖ ንገማግም ባሕሪ ካብ ብከላ ንምድሓን ተወዲቦም ወፈራታት የካይዱ ምህላዎም ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ሓበሬታ፣ ገማግም ቀይሕ ባሕሪ ኤርትራ ዘይተበከለን ጸጋታቱ ዝዓቀበን ብምዃኑ ፍሉይነት ከም ዘለዎ ጠቒሶም፣ ንውሉድ ወለዶ ዘላቕነት ብዘለዎ ምዕባለን ንጽህናን ንክቕጽል ብከላ ዘስዕቦ ተርእዮታት ንምውጋድ ከም ባህሊ ኣስሪጾም ቀጻሊ ንጥፈታት ከም ዘካየዱ ኣፍሊጦም። ንሳቶም ወሲኾም፣ ዕለታዊ መነባብሮኦም ምስ ባሕሪ ዝተኣሳሰረ ብምዃኑ፣ ጥዑይ ከባቢ ንምውናን ቀጻልን ዘየቋርጽን ጻዕሪ ከካይዱ ምዃኖም ገሊጾም። ኣብ ሰሙን ሓደ መዓልቲ ዝካየድ ዕሙር ዕዳጋ ሓውሲ ከተማ ሃይኮታ ኣብ መነባብሮ ነበርቲ ብሓፈሻ፣ ኣብ ቁጠባዊ ዕቤት ሓውሲ ከተማ ድማ ብፍላይ ልዑል ተራ እዩ ዘለዎ። ንንጥፈታት ናይዚ ዕዳጋ ኣመልኪቱ ወኪል ኤሪና ተስፋኣለም ሰሎሙን ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ኣብ ሓውሲ ከተማ ሃይኮታ ዝካየድ ንጥፈታት ዕዳጋታት ጥሪትን ሃለኽትን ብዓይነቱን ብዝሒ ተጠቀምቱን ዕቤት ብምርኣዩ፣ ኣብ 2015 ኣስታት 3.7 ሚልዮን ናቕፋ ኣታዊ ከም ተገብረ፣ ግዝያዊ ኣመሓዳሪ እታ ሓውሲ ከተማ ኣቶ ኢብራሂም ሓምድ ሓቢሩ። ብደረጃ ሃገር ዝዓበየ ዕዳጋ ኣግማል ዘለዋ ሃይኮታ፣ ከብቲ፣ ጠለ በጊዕን ሃለኽትን እውን ብጻዕቒ ከም ተእንግድ ዘመልከተ ኣቶ ኢብራሂም፣ ቀጽሪ ስለ ዘለዎ፣ ተጠቀምትን ነጋዶን ንጥፈታቶም ብግቡእ ከሰላስሉ ጽቡቕ ባይታ ረኺቦም ምህላዎም ኣነጺሩ። ዕቤት ኣታዊታት እታ ሓውሲ ከተማ ኣብ ረብሓ ተቐማጦኣ ንኽውዕል ምእንቲ፣ ምምሕዳር ንኡስ ዞባ ምስ ምምሕዳር ዞባ ብምልዛብ ዘመናዊ ዓይኒ ምድሪ ንምህናጽን ኣገልግሎት ኤሌክትሪሲቲ ንምእታውን መደብ ከም ዘለዎ ድማ ኣብሪሁ። ተገልገልቲ ኣብ ዝሃብዎ ርእይቶ፣ ኣብ ሓውሲ ከተማኦም ዘሎ ጽዑቕ ንግዳዊ ንጥፈታት ኣብ ምዕባለ መነባብሮኦም እወታዊ ተራ ይጻወት ከም ዘሎ ገሊጾም። ዕዳጋ ሓውሲ ከተማ ሃይኮታ ካብ ንኡሳን ዞባታት ላዕላይ ጋሽ፣ ተሰነይ፣ ፎርቶ ሳዋን ጎኘን፣ ከምኡ እውን ካብ ካልኦት ዞባታት ዝመጹ ነጋዶን ተጠቀምትን እተራኽብ ኣብ ዞባ ጋሽ ባርካ ካብ ዝርከብ ዕሙር ዕዳጋታት ብቐዳምነት ይጥቀስ።